انتايك خولين قبلكو خي شجر عبورة غيبيد خاميز ستر اتي كميلة دفركو أحلفك بكا كميلة دفركو أحلفك بكا ممهري نقوسي بمنتي مزنففا كندي زحالخالي كندي تفكرخاني أنا كن أحلفا وفا نزتسالني أنا كن أحلفا وفا نزتسالني كمي زنقعيو تابخان نفقري فعل كلهم جيرخا تأمن خاني كنزب تحاز جيرخا شيم خاني أنا كن كمي دفركو أحلفك بكا أنا كن كمي دفركو أحلفك بكا لبي تدفينو بني عالم طعمي تستيعة هاريفة كان زبابه كني حليفها وفخا بثلاثة دينار نزهوني أحليفها وفخا 3 دينار نزهوني أي أدلبي كمي تأززني نزفكرني نزفترني كشت زخالني أي أدلبي كمي تأززني نزفكرني نزفترني كشت زخالني نحزكو كل ملئيو يلن زبدلني كنت السعائيو نفسي أبكعني عيني سقاي عيني نفسي زر مزاريني انتي كوينيجي زي تمارس خبطعتا لو بهيو نيرو تقدمي كرتا انتي كوينيجي زي تمارس خبطعتا لو بهيو نيرو تقدمي كرتا أنا جن كنت زحافر تمارس كتر خوينني عملاقي ذهبني نفسي كتفق غيرني عيني سقاي عيني نفسي كتك زي موت خوينني عيني سقاي عيني نفسي كتك زي موت خوينني عملاك شيء أمو ما أسكت عملني أنا ألهون لمي هدا واقعت زي تمنفخا بكبري زك حرفكا أنا ألهون لمي هدا واقعت زي تمنفخا بكبري زك حرفكا كنت فقري ገንዘብ ዝቀድመኒ ክንዲ ይቅርታ ንቕምዘንቅሐኒ ክንዲ ምጽዋት ዝስዕድ ዝስዕረኒ ክንዲ ጸሎት ንተርፊ ዘንቅሐኒ ክንዲ ምስጋና መደረ ዝቀድመኒ እወ ኣነ ኣለኹ ናይ ሎሚ ይሁዳ ብክብሪ ዝክሓድክኻ እወ ኣነ ኣለኹ ናይ ሎሚ ይሁዳ ብክብሪ ዝክሓድክኻ ግዜ ዘይብለይ ንኣምላኸይ ዘመስግነላ ኣብ ወረ ኣብ ካልእ ዝርከብ ኣብ ሕንደራ እሞ ኣምላኸይ ቀይረኒ ይሁዳ ዘይኮነስ ጴጥሮስ ግበረኒ እሞ ኣምላኸይ ቀይረኒ ይሁዳ ዘይኮነስ ጴጥሮስ ግበረኒ ካብ በደለይ ተጣዒሰ ዝምለስ ናባኽኻ ካብ ክሕደተይ ተኣሪመ ብፍቕሪ ከግዝአካ ዘመነይ ከሕልፎ ብምፍራሕ ንዓኻ ከም ይሁዳ ዘይኮነ ዘይጠዓስ ዘይኣምን በደሉ ከም ጴጥሮስ ግበረኒ ዝኣምን በደሉ ብንስሓ ጣዕሳ ዝምለስ ናብ ኣምላኹ ከም ጴጥሮስ ግበረኒ ዝኣምን በደሉ ብንስሓ ብጣዕሳ ዝምለስ ናብ ኣምላኹ ስለይ እትሕልፎ ሕማምን መከራን ኣብ ልበይ ክፅሕፎ ከዘንቱ ዕለትካ ፍሉይ እዩ ፍቅርካ ክሳብ ሞት ዘብፅሐካ ፍሉይ እዩ ፍቅርካ ክሳብ ሞት ዘብፅሐካ ብዘይበደልካስ ኣይሁድ ኣንቃላጥዕኻ ስለይ ክትብል ተቐበልካ መከራ እወ ንሕማሜ ሓሚምካ ጥዕናይ ዝመለስካ ንፅህረይ ፀይርካ ሸኽመይ ዘራገፍካ ዕርቃንካ ወፂኻ ነብረይ ዝሸፈንካ ንባዕልካ ትሕዚልካስ ንዓይ ልዕል ዘበልካ ንባዕልካ ትሕዚልካስ ንዓይ ልዕል ዘበልካ ብቓላት ዘይግለፅ እዩ ለውሃትካ እቲ እኳ ነቢይ ሙሴ ዝፈርሆ ክርኦ ምስልካ ሃህድ ግን ብግፍሒ ኣብቲ ብሩህ ገጽካ ምራቖም ከፍልካ ረሲዖም ፈጣሪኦም ምዃንካ ምራቖም ከፍልካ ረሲዖም ፈጣሪኦም ምዃንካ ወዮ ንስኻ ንጉስ ሰማይ ምድሪ ፈጣሪ ዓለማት ንሶም ግን ኣላጐፅልካ ብዕሾኽ ናይ ኣክሊል ወዮ ንስኻ ንጉስ ሰማይ ምድሪ ፈጣሪ ዓለማት ንሶም ግን ኣላጐፅልካ ብዕሾኽ ናይ ኣክሊል ኣቤት ይገርመኒ ትዕግስትካ ኩሉ እትኽእልስ ኮይንካ ኣብ ትሕቲ ፍጥረትካ ኩሉ እትኽእልስ ኮይንካ ኣብ ትሕቲ ፍጥረትካ ችግርን መከራን ተቐቢልካ ብዝፈጠርካዮም ደቅኻ ኤልሻዳይ ንጉሰይ ኩሉ እትኽእል ካብ በደልናስ ምሕረትካ ዝበዝሕ ንዝበደልካስ ሂወትካ ትኸፍል በጅ ኣባጊዑ ሕያዋይ ሳምራዊ በጅ ኣባጊዑ ሕያዋይ ሳምራዊ ካብ ዖፃ ባሕሪ በቲ ሓጢኣተይ ኳሒለክትምት ኣይክህልን ሰማይ ኣይዝርዝርን እዩ ብዙሕ እዩ በደለይ ንቃሉ ሲኢነ ከቢድ ንፀረይ ንስሓ ዝስራዕካ
ኣይኮነን ጻድቃን ንዘይበድል ኢኻን ኣብርሃም ንይስሓቅ ንያዕቆብ ንምስሕ ኣይኮነን ኢዮብ ንዓይ ናሓት ኢዮብ ንዓይ ንድኹም ሰብ ንዓይ ናሓት ኢዮብ ንዓይ ንድኹም ሰብ እንታይ ክኸውን እናበልኩ ኸይሽግር ኣቦረ